መድረኽ ስለ ኢትዮጵያ ንሃገራዊ ምኽክር እታወት ዝኸውን ሓሳብ ዝርከበሉ መድረኽ እዩ ክብላ ከንቲባ ከተማ ኣዲስ ኣበባ ኣዳነች ኣቤቤ ተዛሪበን። ኣብ ክልል ትግራይ 9 መስከረም 2016 ዓመተ ምህረት ትምህርቲ ንምጅማር ዘኽእል ቅድመ ምድላው ይግበር ምህላው ቢሮ ትምህርቲ እቲ ክልል ኣፍሊጡ። ካብ ወጻኢ፣ ጉባኤ ሚኒስትራት ለውጢ ኩነታት ኣየር ኣፍሪካ 2023 ኣብ ኬንያ ይሳለጥ ኣሎ። ሰላም ጥዕና ሃበለይ ዝኸበርኩም ተመልከትና፣ ካብ ኢቲቪ መደብ ቋንቋ ትግርኛ ነሰዓት ዝበልናዮም ዜናታት እንሆ። ዜናታት ናዝሬት በሪሁ። መድረኻት ስለ ኢትዮጵያ ንሃገራዊ ምኽክር እታወት ዝኸውን ሓሳብ ዝርከበሉ መድረኽ እዩ ክብላ ከንቲባ ከተማ ኣዲስ ኣበባ ኣዳነች ኣቤቤ ተዛሪበን። ኣዲስ ኣበባ ተምሳሌት ኢትዮጵያ ብዝብል ርእሲ ዝተሰናደአ መበል 14 ስለ ኢትዮጵያ ዘተ ፓናልን ዓውደ ርእይ ፎቶግራፍን ሎም መዓልቲ ኣብ ሳይንስ ሙዚየም ተኸፊቱሎም። ናይ ክብሪ ጋሻት ዕለት ከንቲባ ኣዲስ ኣበባ ኣዳነች ኣቤቤ ኣብ ሃገርና ዝተፈላለዩ ከተማታት ብ13 ዙራት ውፅኢታዊ ዘተ ብምክያድ ተስፋ ወሃቢ ምኽሪ ሓሳባት ዝተረኸበሉ ኢለን። እንትንዘራረብ እንትንዛተ ብዝበለፀ ምፍላጥን ምርዳእን ይከኣል እዩ ዝበላተን ከንቲባ፣ እዚ ድማ ሃገርና ዝበለፀ ክንሃንፅን ንብልፅግናኣ ክብ ንምባል ዝሕግዝ እዩ ኢለን። እቲ መድረኽ ኣብ ኣዲስ ኣበባ ምስላጡ ተምሳሌት ኣፍሪካ ብምዃና እዩ ዝበላ ከንቲባ ኣዳነች፣ ሃገራዊ ምርዳእ ኣብ ዝብፅሓሉ ጉዳይ እናሰርሐት ምዃና እውን ሓቢረን። ኣብዞም መድረኻት ኩሉ ዜጋ ምስታፍ ይኽእል፣ ሓሳብ ዘለዎ ኩሉ ኣብ ስለ ኢትዮጵያ ብምስታፍ ንዓና እታወት ዝኾኑ ኣመራት ምሃብ ትኽእሉ ኢኹም ክብላ ምዝራበን ትካል ፕረስ ኢትዮጵያ ጸብጺቡ። ኣብ ፍርያት ቡን ዝረኣዩ ጉድለታት ጽፈት ንምቕራፍ ካብ ምድላው ጀሚሩ ፈጠርቲ ጸገም ኣብ ዝኾኑ ኣካላት ጥቡቕ ቁጽጽር ከም ዝግበር በዓል መዚ ቡንን ሻህን ፌደራል ኣፍሊጡ። ጽፈት ቡን ንምምሕያሽን ምህርቲ ንምዕባይን ኣብ ዝከኣለሉ ዕድል ዝተዘተየሉ መድረኽ ብኣሰናዳእነት ቢሮ ሕርሻ ክልል ኦሮሚያ ኣብ ኣዲስ ኣበባ ተሳሊጡሎም። በሪሁ ብርሃነ። ጽሬት ቡን ንምምሕያሽን ምህርቲ ንምዕባይን ኣብ ዝከኣለሉ መንገዲ ዝጥምት መድረኽ ብቢሮ ሕርሻ ክልል ኦሮሚያ ተሰናዲኡ ኣብዚ ኣብ ከተማ ኣዲስ ኣበባ ተኻይዱ ኣሎ። ኣብቲ መድረኽ ዝተሳተፉ ኣቕረብትን ለኣኽትን ቡን ካብ ቡን ዝርከብ ሸርፊ ወጻኢ ንኽዓብን ሃገር ካብዚ ፍርያት እዙይ እትረኽቦ ጥቕሚ ንክውስኽን ምስራሕ ሓላፍነት ኩሉ ምዃኑ ኣልዒሎም እዮም። ለምሳሌ ያለፈውን ዓመት ብንወስድ የዓለም ዋጋ፣ የኒውዮርክ ዋጋ ወደ ታች እንደዚህ ከርቭ ወደ ታች እየሄደ የእኛ የቀይ ንኣብነት ናይቲ ዝሓለፈ ዓመት እንተወሲድና ናይ ዓለም ዋጋ ኣብ ኒውዮርክ ዋጋ ንታሕቲ እንትወርድ ናትና ናይ ቀይሕ ቡና ዕዳጋ ግን ንላዕሊ እዩ ዝድይብ ነይሩ። እቶም ጸዓዱ መጺኦም ይርእዩና፣ በቲ ናህሪ ዋጋ ተገሪሞም እዮም ዝኸዱ ነይሮም። ገጾም እውን ናብ ካልኦት ሃገራት ኣዚሮም። ስለዚ ናይ ዋጋ ጉዳይ ክሕሰበሉ ዘለዎ ጉዳይ እዩ። ሞይስቸር ማሽን በየእንትኑ ግዴታ በቃ ቢኖር በ2016 ራሕሲ መድረቒ ማሽን በቢኢንዱስትሪኡ ተዝህሉ ጽቡቕ እዩ። 20፣ 25 ሽሕ ብር እዩ ዋግኡ። ምስ ጠሉ ዝመጽእ ቡና ሕማቕ ጨና እዩ ዝፈጥር። ብሰንኪ እዚ ሃገር ብዙሕ ገንዘብ እያ ትስእን ዘላ። ለኣኽቲ እውን ብዙሕ ክሳራ እዩ ዝበጽሐና ዘሎ። ዘይሕጋዊ ንግዲ ንምክልኻልን ጽሬት ቡን ንምምሕያሽን ዝተዋደደ እኹል ስራሕ ኣይተወገነን። ብምዃኑ ጽሬት ቡን ክወርድ ምኽንያት ይኸውን ኣሎ ዝበሉ ሓላፊ ቢሮ ሕርሻ ክልል ኦሮሚያ ኣይተ ጌቱ ገመቹ፣ ዓለም ለኻዊ ተመራጽነት ዘለዎን ጽሬቱ ዝሓለወን ቡን ንምፍራይ ኩሎም ኣካላት ብጽሒት ናይ ባዕሎም ኣበርክቶ ክፍጽሙ ከም ዝግባእ ኣተሓሳሲቦም እዮም። የኦሮሚያ ክልላዊ መንግስት ቡና ምርት ላይ ክልላዊ መንግስቲ ኦሮሚያ ኣብ ምህርቲ ቡን ዝለዓለ ጠመተ ገይሩ እዩ እናሰርሐ ዝርከብ። ዝለዓለ ቦታ ዝሃብናዮ ጉዳይ ምህርቲ ቡን እዩ። ኣብ ሓረስታይ ዘሎ ነገር ኣብ ምምሕያሽ ፅሬት ጥቡቕ ስራሕ ንኽስርሑ ምስ ዞባታት ተረዳዲእና ኢና። ምስ መሓውርና እውን ኣብዚ ተዘራሪብና ኢና። ንስኻትኩም ድማ ናይ ባዕልኹም ፃዕሪ ወሲድኩም ከመይ ኢና ክነመሓይሾ ንኽእል ዝብል ክትርእዩ ይግባእ። ኣብዚ ጉዳይ ብዕምቆት ተዛቲና ሕድሕድና ነንባዕልና ዕዮ ገዛ ወሲድና ናብ ተግባር ክንልውጦ ይግባእ። ብለኣኽቲ ቡን ዝተለዓሉ ጉድለት ፅሬት ዝምልከቱ ፀገማት ንክቕረፉ ካብ ከይዲ ምእካብ ቡን ጀሚሩ ነቲ ፀገም ኣብ ዝፈጥሩ ኣካላት ጥቡቕ ቁፅፅር ክግበር እዩ ከም መብርሂ ዋና ዳይሬክተር በዓል መዚ ቡንን ሻህን ኢትዮጵያ ዶክተር ኣዱኛ ደበላ። አርሶ አደሩ ጋር ለምንድን ነው የቡና ጥራት የሚበላሸው? ቅድም አቶ መሐመድ ሳኒ ያቀረበው እንግዲህ ንምንታይ እዩ ኣብ ሓረስታይ ፅሬት ቡን ዝበላሾ? እቲ ዝተበላሸወ እቲ ዘይበሰለ ቀይሕን ጸሊምን ቡን ሓዋዊሶም እዮም ዝእክብዎ። ኣብ ሓረስታይ ስጉምቲ ተወሲዱ ኣብቲ መቕረባይን ለኣኻይን ምንም ስጉምቲ ከይተወሰደ ስቕ ክበሃል ኣይኽእልን። ኣብዚ ንስኹም እውን ምሳና ተሓባቢርኩም ተዘይሰሪሕኩም ጽባሕ እውን ብዛዕባ ጉድለት ፅሬት ቡን ደጊምና ክንዛረብ ኢና። ለብዘበን ተሓባቢርና ነዚ ጸገም መፍትሒ ክንህበሉ ይግባእ። ኣብዚ ተረዳዲእና ክንከይድ ኣለና። ኣብ 2015 ዓመተ ምህረት ኢትዮጵያ ካብ መሸጣ ቡን 1.3 ቢልዮን ዶላር እቶት ከም ዝረኸበት ኣብቲ መድረኽ ተላዒሉ እዩ። ዜናታትና ሕዚ እውን እናቐጸሉ እዮም። ሕዚ ድማ ኣብ ሕሉፍ 24 ሰዓታት ኣብ ማሕበራዊ ሚድያ ሰፊሕ ሽፋንን ጠመተን ዝረኸቡ ዛዕባታት ተልዒላ መሳርሕትና ደሃብ ያሲን ሓበሬታ ክተካፍለና ኣብ ስቱድዮ ትርከብ። ሓቢርኩምና ኩኑ። ደሃብ፣ እንኳዕ ደሓን መጻኺ። እንኳዕ ደሓን ጸናሕኺ ናዝሬት። እሺ፣ እንታይ እንታይ ጉዳያት እዮም ኣብ ሕሉፍ 24 ሰዓታት ሽፋንን ጠመተን ዝረኸቡ ማሕበራዊ ሚድያ? ጽቡቕ እምበኣር፣ ኣብ ሕሉፍ 24 ሰዓታት ዓበይቲ ሽፋን ካብ ዝረኸቡ ዛዕባታት ሰለስተ መሪጸ ሒዘ መጺአ ኣለኹ። እቲ ፈላማይ ዝኸውን ሰራዊት ምክልኻል ሃገር ኣብ ራዕዳዊ ጉጅለ ሸኔ ዝወሰደ ስጉምቲ ነቶም ኣባላት ምስ መሳርሒ ጦር ከም ዝማረኸ ኣፍሊጡ ኣሎ። እቲ ካልኣይ ዛዕባይ ድማ 1 ሚልዮን ሕሙማት ካንሰር ዘድሐነ ጎልደን ኢራ ዝተባህለ ገባሪ ሰናይ ማእኸል ሕክምና ካንሰር እንግሊዝ ልዕሊ 1 ሚልዮን ሰባት ካብ ሕማም ከድሕኖም ክኢሉ ዝብል እዩ። ብመበል ሳልሳይ ድማ ሓሳብ ምድማር ብናይ ጻዕሪ ሃገር ለኸ ዝሓሸ ምዕራፍ ንምስግጋር ዘኽእል ሃርበኝነት እዚ ዘመን እዩ ክብል ክልል ሶማሊ ኣፍሊጡ ዝብሉ ሰለስተ ዛዕባታት ሒዘ መጺአ ዘለኹ። ሕዚ ናብቲ ፈላማይ ዛዕባ እንትኸይድ፣ ሰራዊት ምክልኻል ሃገር ራዕዳዊ ጉጅለ ሸኔ ብዝወሰዶ ስጉምቲ ነቶም ኣባላት ምስ መሳርሒ ከም ዝማረኾም ኣፍሊጡ ኣሎ። ኣብ ሆሮ ጉድሩ ኣብ ምብራቕ ወለጋ ዝተዋፈረ ሓይሊ ሓለዋ ሪፐብሊክ ኣብ ንጹሃን ሰላማዊ ዜጋታት ጉድኣት ከብጽሕ ኣብ ዝጸንሐ ኣባላት ጉጅለ ሸኔ ኣድላይ ስጉምቲ ብምውሳድ ነቶም ኣባላት ምስ መሳርሒ ጦሮም ምምራኹ ኣፍሊጡ ኣሎ። ኣብቲ ዞባ ዝርከብ ኣመራርሓ ሰራዊት ብርጋዴር ጀነራል ከማል ኤብሳ ህዝቢ ዝሃበና ሓላፍነት ክንዋጻእ ኢና ኢሎም። መንግስቲ ደጋጊሙ ንሰላም ኢዱ እኳ እንተዘርግሐ ጉጅለ ሸኔ ግና እምቢ ብምባል ኣብ ህዝቢ ጉድኣት ከብጽሕ ብምጽንሑ ኣብ ትሕቲ ቁጽጽር እንዳወዓለ ምዃኑ ምግላጾም መረዳእታ ሰራዊት ምክልኻል ሃገር ኣመላኺቱ ኣሎ ማለት እዩ። ብርጋዴር ጀነራል በላይ ኣየለ ብወገኖም ድማ መማረፂ ሰላም ገዲፉ ሰላም ብምዝራግ ህይወት ቅልውላው ዘስዕብ ጉጅለ ሸኔ ኣብ ህዝቢ ዘብጽሖ ስቓይ ንኽእክል ሰራዊት ክሳብ ህይወት መስዋእቲ ብምኽፋል ሰላም እቲ ዞባ ንምርግጋጽ ይስራሕ ኣሎ ኢሎም ማለት እዩ። ናብቲ ካልኣይ ዛዕባና እንትንሰግር፣ 1 ሚልዮን ሕሙማት ዘድሐነ ማእኸል ሕክምና ካንሰር ጎልደን ኢራ ዝተባህለ ገባሪ ሰናይ ማእኸል ሕክምና እንግሊዝ ልዕሊ 1 ሚልዮን ሰባት ካብ ሕማም ካንሰር ከድሕኖም ክኢሉ ይብል እቲ መረዳእታ። ትካል መጽናዕትን ትንተናን ካንሰር እታ ሃገር ከም ዝሓበሮ ድማ እቲ ማእኸል ኣብ ዝሓለፉ 40 ዓመታት ብካንሰር ንምክልኻል ዝገበሮ ጻዕሪ 1.2 ሚልዮን ሕሙማት ካንሰር ሓኪሙ ኣሎ። ከይዲ ኣወሃህባ ሕክምና እቲ ማእኸል ክፍተት ኣለዎ እኳ እንተተባህለ፣ ብፍላይ ንደቂ ኣንስትዮ ተሓከምቲ እኹል ሕክምና ከም ዘይሃበ ይግለጽ። ይኹን እምበር መካየዲ ስራሕ እቲ ገባሪ ሰናይ ማእኸል ሕክምና ሚስተር ሚሸል ኣብ ዝሓለፉ 40 ዓመታት ካንሰር ንምክልኻል ብዝተገበረ ጻዕሪ ኣብ እንግሊዝ በቲ ሕማም ዝሞቱ ዜጋታት ቁጽሮም ምንካይ ከም ዝተኻእለ እዮም ዝሓበሩ። ዩናይትድ ኪንግደም ንሕማም ካንሰር ትስዕሮ ኣላ ክብሉ እውን ገሊጾም። ሚስተር ሚሸል ኣብቲ ሃገር ብመንጽር ዘሎ በዝሒ ሕሙም ካንሰር ሕዚ እውን ስግኣት ከም ዘለዎ ሓቢሮም። ይኹን እምበር ካንሰር ክሕከም ዝኽእል ሕማም ምዃኑ እዮም ዝሓበሩ። መንግስታዊ ሓገዝን ቆራጽነትን እንተሃልዩ እውን ብዙሓት ሰባት ምድሓን ከም ዝከኣል ኣብሪሆም። ዓለም ለኸ ቁጽራዊ ሓበሬታ ካንሰር ከም ዘመላኽቶ ኣብ ዓለምና ብዓመት ልዕሊ 10 ሚልዮን ሰባት ህይወቶም ይሓልፍ ብሕማም ካንሰር ማለት እዩ። ኣሜሪካን ካናዳን ድማ ልዑል ቁጽሪ ሕሙም ካንሰር ዘለወን ሃገራት ከም ዝኾና ዘ ጋርዲያን ጸብጺቡ ኣሎ ማለት እዩ። ናብቲ ሳልሳይ ዛዕባና እንትሰግር ድማ ሓሳብ ምድማር ብናይ ሓባር ጻዕሪ ሃገር ዝሓሸ ምዕራፍ ንምስጋር ዘኽእል ሃርበኝነት እዚ ዘመን ምዃኑ ክልል ሶማሌ ኣፍሊጡ ኣሎ። ግልጋሎት ዜና ኢትዮጵያ ምስ ቢሮ ኮሚኒኬሽን ክልል ሶማሌ ብምትሕብባር ምድማር ሃርበኝነት እዚ ዘመን ብዝብል ሓሳብ ኣብ ከተማ ጅግጅጋ ዘተ ፓናል ኣካይዶም እዮም። ሓሳብ ምድማር ንኢትዮጵያ ካብ ደገ ዝመጽእ ርእዮት ፖለቲካ ጽግዕተኝነት ዘናገፈ መንገዲ ኢትዮጵያውያን ምዃኑ ቤት ጽሕፈት ሓላፊ ፓርቲ ብልጽግና ክልል ሶማል ኢንጂነር መሓመድ ሻሌ ገሊጾም ኣለዉ። ዋና ኣካየዲ ስራሕ ግልጋሎት ዜና ኢትዮጵያ ሰይፈ ደርቤ ብወገኖም ሓሳብ ምድማር ባህሊ ስራሕ ኢትዮጵያውያን ብምልዋጥ ትውልዲ ኩለመዳይ ዕቤት ንኸረጋገጽ እጃም እንዳበርከተ እዩ ኢሎም። እምበኣር ናዝሬት፣ ንሎሚ ዝነበሩና ሰለስተ ዛዕባታት ነዚኦም ይመስሉ ነይሮም። ዳህባ፣ ኣብ ስቱድዮ ተረኺብካ ሓበሬታ ስለ ዘካፈልክና ኣዝየ ዘመስግን። ሰናይ ግዜ። ይመስገን። ርሑስ ዓመት በዓል ይግበረልና። ዓመተ 2015 ኣፋኒና ዓመተ 2016 ዓመተ ምህረት ንምቕባል ዕድመ ሒደት መዓልትታት ይተርፉና። እንኳዕ ንኽልያት ሓድሽ ዓመት ብሰላም ኣብጽሓኩም ኣብጽሐና። ኣብ ድሮ ሓድሽ ዓመት፣ ሓድሽ ዓመትን ሰላምን፣ ሓድሽ ዓመትን ተስፋን፣ ከምኡ እውን ኣብ ቅንያት ድሮ ሓድሽ ዓመት ዘለዉ ኩነታት ዕዳጋ ናባኹም ክነብል ኢና። ኣብ ቀረባ እዋን ተጸበዩና። ከም ሃገር ብፍላይ ድማ ከም ክልል ትግራይ ተረኺቡ ዘሎ ሃዋህው ሰላም ውሑስ ንምግባር ግደ ክፋላት ሕብረተሰብ እንታይ ይመስል ዝብል ክንድህስስ ኢና። ተጸበዩና። ኣብ 2015 ዓመተ ምህረት ኣብ ዝተፈላለዩ ዓውድታት ኣብ ሃገርና ዝተሰርሑ ንጥፈታት ንድሕሪት ምልስ ኢልና ክንድህስስ ኢና። ኣብ ቀረባ እዋን ተጸበዩና። ኣብ ትግራይ ብኹሉ ዓውድታት ዝውገኑ ዘለዉ ንጥፈታት ብስፍሓት ክንድህስስ ኢና። ኣብ ቀረባ እዋን ተጸበዩና። ኢቲቪ ትግርኛ ዜና ኣብ ሓድሽ ዓመት ብሓድሽ ኣቀራርባ ናባኹም ክነብል ኢና። ተጸበዩና። መጻኢ ሓድሽ ዓመት ዓመተ ሰላም፣ ዓመተ ራህዋ፣ ዓመተ ፍቕርን ሓድነትን፣ ዓመተ ቅሳነትን ክኾነልኩም ንምነይ። ኣብ ክልል ኣምሓራ ዝተሳለጠ ሪፎርም መሓውር ጸጥታ ኣብቲ ክልል እናተረኣየ ዘሎ ሰላምን ምርግጋእን ብዝበለጸ ዘጠናኽር ምዃኑ ተገሊጹ። ብማዕረግ ምክትል ርእሰ ምምሕዳር ኣተሓባባሪ ክላስተርን ሓላፊ ቢሮ ጸጥታን ሰላምን ኣይተ ደሳለኝ ጣሰው ከም ዝበልዎ፣ ኣብ ክልል ኣምሓራ ዝተሳለጡ ሪፎርም መሓውር ጸጥታ ኣብቲ ክልል እናተረኣየ ዘሎ ሰላምን ምርግጋእን ብዝበለጸ ዘጠናኽር እዮም። ኣብቲ ክልል ንታሪኽን ክብርን ህዝቢ ኣምሓራ ዘይምጥን ጸገም ኣጋጢሙ ከም ዝነበረ ዝገለጹ እቶም ሓላፊ፣ ሰራዊት ምክልኻል ሃገር ምስ መሓውር ጸጥታን ሕብረተሰብን ብምውዳድ ነቲ ጸገም ጸጥታ ከፍሽሎ ክኢሉ ኢሎም። ኣብቲ መድረኽ ሓላፊ ቢሮ ሰላምን ጸጥታን እቲ ክልል ደሳለኝ ጣሰው፣ ኮሚሽነር ኮሚሽን ፖሊስ እቲ ክልል ደስየ ደጀን፣ ሓላፊ ቤት ጽሕፈት ሚሊሻ ኮሎኔል ግርማ ገሰሰን ሓዊሱ ሓደሽቲ ሓለፍቲ መሓውር ጸጥታ እቲ ክልልን ተረኺቦም እዮም ክትብል ሪፖርተርና ራሄል ፍሬው ጸብጺባ። ቤት ምኽሪ ክልል ሃዋሳ ህጹጽ ጉባኤኡ የሳልጥ ኣሎ። እቲ ቤት ምኽሪ ኣብ ጉባኤኡ ዝቐረበሉ ሹመት ከንቲባ እታ ከተማ ሓዊሱ ናይ ካልኦት ኣባላት ካቢኔ ብምቕባል ተዛትዩ ከጽድቕ እዩ ዝብል ትጽቢት ኣሎ። ብተወሳኺ ስራሕቲ ልምዓት ምምሕዳር እታ ከተማን ካልኦት እዋናዊ ዛዕባታትን ከም ዝዛተ ግልጋሎት ዜና ኢትዮጵያ ጸብጺቡ። ኣብ ክልል ትግራይ 9 መስከረም 2016 ዓመተ ምህረት ትምህርቲ ንምጅማር ዘኽእል ቅድመ ምድላው ይግበር ምህላው ቢሮ ትምህርቲ እቲ ክልል ኣፍሊጡ። ዘፈር ትምህርቲ ክልል ትግራይ ብዝበለጸ ንምጥንኻር ኣብቲ ዓውዲ ዘጋጥሙ ጸገማት ኣብ ምፍታሕ ኩሉ እጃሙ ንኽፍጽም ድማ ተሓቢሩ ኣሎ። ኣባዲ ደመቀ ተወሳኺ ኣለዎ። ስምምዕ ፕሪቶርያ ኣስዒቡ ኣብ ክልል ትግራይ 23 ሚያዝያ 2015 ዓመተ ምህረት ከይዲ ምምሃር ምስትምሃር ኣብያተ ትምህርቲ ምጅማሩ ይፍለጥ። 3 ዓመት ዝኣክል ተቋሪጹ ዝጸንሐን ዝዓነወን ዘፈር ትምህርቲ ክልል ትግራይ እቲ ዝተረፈ ጸጋን ዓቕምን ብምጥቃም ውጽኢታዊ ስራሕ ምስራሕ ከም ዝተኻእለ ዳይሬክቶሬት ጉዳያት ርክብ ቢሮ ትምህርቲ ክልል ትግራይ ኣይተ ሰለሙን ታቴዎስ ንኢቲቪ ሓቢሮም። ተምሃሮና ቀሊል ዘይበሃል ናይ ናውቲ ትምህርቲ ሕፅረት ነይሩ እዩ። ነዚ ግን ኣብ ትግራይ ዝርከብ፣ ካብ ትግራይ ወፃኢ ዘሎ ተጋሩ፣ ፈተውቲ ተጋሩ፣ ኣብ ትግራይ ዘለዉ ዝተፈላለዩ ገበርቲ ሰናይ ትካላት ናውቲ ትምህርቲ ብምቕራብ እቲ ፀገም ናይ ናውቲ ትምህርቲ ብምፍታሕ እቲ ከይዲ ምምሃር ምስትምሃር ክጅመር ተገይሩ እዩ። ስለዚ ብዘለና ፀገም ምስቲ ዘሎ ኩነታት እቲ ከይዲ ምምሃር ምስትምሃር ጀሚርና ኣለና። እቲ ኣገባብ ኣመሃራና እውን ካብቲ ስሩዕ ዝነበረ ኣገባብ ኣመሃራ ፍልይ ዝበለ እዩ። ናይ ምክሕሓስ ስራሕ ስለ ዝኾነ ዝስራሕ ዘሎ እቲ ግዜ ሓፂር እዩ። ስለዚ ምስዚ ተኣሳሲሩ ክንሪኦ ከለና እቲ ትምህርቲ ምጅማርና ባዕሉ ዓብዪ ዓብዪ ፀጋ እዩ፣ ዓብዪ ዓወት እዩ ምጅማር። ምክንያቱም ተምሃሮ ናብ ቤት ትምህርቲ እንተኸቲቶም፣ መምህር ናብ ስራሕ እንተኸይዱ ኣካል ናይቲ ሕውየት ይኸውን እዩ። እቲ በፂሑ ዘሎ በሰላ ኣብኡ ኮይንካ ክትራኸብ፣ ክተውግዕ፣ ብዛዕባ ትምህርቲ ክትዘራረብ እንተለኻ፣ ብዛዕባ ስራሕ ክተውግዕ እንተለኻ ኣካል ናይቲ ሕውየት ትኸውን። ብስራሕ ኣቢልካ ኢኻ ትሓዊ ድማ ናብ ስራሕ ትኣቱ እንተለኻ እዚ ይፍጠር እዩ ኢልና ስለ እንሓስብ እዚ ምጅማርና ባዕሉ ሓደ ዓብዪ ፀጋ እዩ ኢልና ኢና ንወስዶ። ኣብ ክሊ እዚ ኮይንና ናይ ሓደ መንፈቕ ትምህርቲ ጀሚርና ኣለና። ኣብዚ እውን ምስ ዘሎ ዝተፈላለዩ ፀገማት እቲ ናይ ሓደ መንፈቕ ዝኸውን ትምህርቲ ምጅማርናን ምስላጥናን ፅቡቕ እዩ። ስለዚ ውፅኢታዊ እዩ ነይሩ ኢልና ኢና ከም ወገንና ንሪኦ። 9 መስከረም 2016 ኣብ ክልል ትግራይ ትምህርቲ ከም ዝጅመር ዝሓበሩ ተወካሊ ዳይሬክቶሬት ጉዳያት ቢሮ ትምህርቲ ክልል ትግራይ፣ እዚ ንምፍጻም ዘኽእል ዝተፈላለዩ ቅድመ ምድላዋት ይግበሩ ምህላዎም ኣፍሊጦም። ያው ቀጻሊ ዓመት 2016 መስከረም 9 ትምህርቲ ክጅምር እዩ። ነዚ ዝኸውን እውን ካብ ብሐዚኡ ጀሚርና ምድላዋት ንገብር ኣለና ኢና። ሓደ ነቲ ናይ ምክሕሓስ ዝኸውን ትምህርቲ ቅድም ኢሎም ወሪዶም ዝነበሩ ሰነዳት ከም ብሓድሽ ብምምሕያሽ ከመይ ኢና ክነከሓሕስ ዝግበአና፣ ከመይ ኢና ክነምህር ዝግበአና፣ ከመይ ኢና ተምሃሮና ክንግምግም ክንምዝን ዝግበአና ዝብሉ ሓደሽቲ ሰነዳት፣ ሓደሽቲ እታወታት ብምእታው ዘዳለናዮም ሰነዳት ኣለዉ። ምስ ናይ ምዕባይ ዓቕሚ ስራሕቲ እውን ተኣሳሲሮም ምስ ትልሚ ምድላው ጀሚሩ ንመደባትካ ናይ ምግምጋም እንታይ እዩ ነይሩ ጥንካረ፣ እንታይ እዩ ነይሩ እቲ ሕፅረት ዝብሉ እውን ነዚኦም ማእኸል ተገይሮም ካብ ዝሓለፈ ሰሙን ጀሚሩ ምድላዋት ጀሚርና ኣለና ማለት እዩ። ንመስከረም 9 ትምህርቲ ንምጅማር ነዚኦም ተሓሳቢ ዝገበሩ ስልጠናታት ይወሃቡ ኣለዉ እዮም። ንኣስታት 3300 ዝኾኑ ርእሳነ መምህራን፣ ሱፐርቫይዘራት፣ ሰብ ሞያ ከምኡ እውን ሓለፍቲ ቤት ፅሕፈት ትምህርቲ፣ ሰብ ሞያ ትምህርቲ ኣብተን ወረዳታት ዝርከቡ ነዚኦም ዝኣክል እውን ኣብ ኣርባዕተ ዝተፈላለየ ናይ መሰልጠኒ ማእኸላት ኣብ ሽረ፣ ኣኽሱም፣ ዓዲግራት፣ ማይጨው ንምሃብ ምድላው ጌርና ፈፂምና ኣለና። ተምሃሮ ሕዚ እውን ናብ ትምህርቲ ቤት ንክምለሱ ባክ ቱ ስኩል ካምፔን ነቲ ናይ ምምላስ ወፍሪ ምምላስን ምኽታትን ተምሃሮ እውን ተሓሳቢ ተገይሩ ዝተፈላለዩ ስራሕቲ እናተሰርሑ እዮም። ዋዕላ ትምህርቲ እውን ኣብ ዝቕፅሉ ከባቢ ጳጉሜን ንምስላጥ እውን ተሓሳቢ ተገይሩ ኣሎ። ስለዚ ከምዚኦም ዝበሉ ምድላዋት ጌርና እቲ ናይ 2016 ምድላዋትና ኣጠናኺርና ንምእታው ሰፊሕ ምንቅስቓስ ንገብር ኣለና ኢና። ኣብ ዘፈር ትምህርቲ ክልል ትግራይ ዘጋጠመ ዕንወትን ቅልውላውን ንምፍታሕ ዘኽእሉ ጻዕርታት ይግበሩ ምህላዎም ዝሓበሩ ኣይተ ሰለሙን ገብረታትዮስ፣ ኣብዚ ኸይዲ ኩሉ ግድኡ ንክፍጽም ጸዊዖም። ዝተጀመረ ሓገዛት ኣሎ። ካብ ናውቲ ትምህርቲ ምቕራብ ጀሚርካ ክሳብ ኣብያተ ትምህርቲ ምጽጋን ዝተጀመሩ ጅማሮታት እኒአው እዮም። ኣብ ከባቢና ዝርከቡ ዝተፈላለዩ ትካላት፣ ውልቀ ሰባት እውን ተወዲቦም ዝገብርዎ ሓገዝን ደገፍን ኣሎ። ሚኒስትሪ ትምህርቲ እውን ብዓቕሙ ዝደገፎ ዝገበሮ ሓገዝ ኣሎ እዩ። ይኹን ደኣ እምበር ምስቲ ኣብ ትግራይ በፂሑ ዘሎ ከቢድ ዕንወትን ሰፊሕ ዓሚቕ ፀገም በቲ ተገይሩ ዘሎ ተጀሚሩ ዘሎ ደገፍን ሓገዝን ዝፍታሕን ኣይኮነን። ብቐፃልነት ብዓብይኡ ምስራሕ ዘድልዮ እዩ። ብዝኾነ ግን ከም ቢሮ ከምዚኦም ዝበሉ ዝጀመርናዮም ሓቢርካ ናይ ምስራሕ ስራሕቲ ኣለዉ እዮም። ሕዚ እውን ምስኦም፣ ምስ ህዝብና፣ ምስ ኣብ ትግራይና ዝርከቡ ዝተፈላለዩ ሰብ ሃፍቲ፣ ዝተፈላለዩ ትካላት፣ መሻርኽቲ፣ ምስ ሚኒስትሪ ትምህርቲ እውን ብምዝርራብ ዘለዉ ክፍተታት መሊኦም ክሳብ ዝፍትሑ ሓቢርካ ናይ ምስራሕ ስራሕ ከድሊ እዩ። 9 መስከረም 2016 ንዝጅመር ትምህርቲ ተምሃሮን ማሕበረሰብ ትምህርትን ምድላዋት ንኽገብሩ ተወካሊ ዳይሬክቶሬት ጉዳያት ርክብ ቢሮ ትምህርቲ ክልል ትግራይ ኣይተ ሰለሙን ታቴዎስ ኣገንዚቦም። ኣብ ክልል ኦሮሚያ ፍርያት ልምዓት ሃፍቲ እንስሳት ክብ ንምባል ይስራሕ ከም ዘሎ ተገሊጹ። ኣብ ክልል ኦሮሚያ ኣብ 2016 ዓመተ ምህረት 1.5 ሚልዮን ሰብ ሰራሕ ምድቓል እንስሳት ብምክያድ ፍርያት ልምዓት ሃፍቲ እንስሳት ክብ ንምባል ይስራሕ ከም ዘሎ ተሓቢሮም። ኣብቲ ክልል ወረዳ ሌሙን ቢልቢሎን መጀመሪ መርሃ ግብሪ መመሓየሺ ዘርኢ እንስሳት ሓለፍቲ ስራሕ መንግስቲ ፌደራልን ክልልን ኣብ ዝተረኸብሉ ተሳሊጦም። ሓላፊ ቢሮ ሕርሻ እቲ ክልል ኣይተ ጌቱ ገመቹ ዓውዲ ሕርሻ ንምዝማን ጠመተ ተዋሂቡ ይስራሕ ኣሎ ኢሎም። ኣብ 2016 ዓመተ ምህረት 1.5 ሚልዮን ሰብ ሰራሕ ምድቓል እንስሳት ብምክያድ ፍርያት ልምዓት ሃፍቲ እንስሳት ክብ ንምባል ይስራሕ ከም ዘሎ ኣረዲኦም። ፓርክታት ግቡእ ግልጋሎት ምሃብ ተኽኢሎም ወለዶ ምህናፅ፣ ጽባቐ ከባቢ ኣብ ምፍጣርን ኣብ ቁጠባ ሃገርን ዘለዎም እጃም ዝለዓለ ከም ዝኾነ ገለ ወሃብቲ ርእይቶ ገሊጾም። ሙሉ ብርሃን ግርማይ ኣዘራሪባቶም ኣላ። ፓርክታት ብኣግባብ ኣብ ረብሓ ተውዒሎም ወለዶ ኣብ ምህናፅ፣ ጽባቐ ከባቢ ኣብ ምፍጣር፣ ልዕሊ እዚ ድማ ኣብ ቁጠባ ሃገር ዘለዎም እጃም ዝለዓለ ከም ዝኾነ ኣብዚ ጉዳይ ኣድሂብና ዘዘራረብናዮም ርእይቶ ወሃብቲ ይገልጹ። እንደዚህ አይነት ፓርኮች መጠቀም መገንባታቸው እንዲሁም መብዛታቸው ዘርፈ ብዙ የሆነ ጥቅሞችን ያበረክትልናል። ከምዚኦም ዝመሰሉ ፓርክታት ምህናጾም ከምኡ እውን ቁጽሮም ምብዝሑ ብጣዕሚ ዝለዓለ ረብሓ ኣለዎ እዩ። እቲ ሓደ ሰባት ኣበይ ከይድና ንውዕል ዝብል ሕቶ የልዕሉ እዮም። ብፍላይ መንእሰያት ኣበይ ከይዶም ይውዕሉ ወይ ድማ መውዐሊ ቦታ ስለ ዝሰኣኑ እዮም ናብ ወልፊ ዝኣትዉ ዝብል ኣበሃህላ ዘትርፍን መልሲ ዝህብን እዩ። እቲ ካሊእ ህጻናት ከም ድሌቶም ምስ ወለዶም ብምዃን እዋን ዕረፍቶም ንኸሕልፉ ዕድል ዝኸፍት እዩ። ስለዚ ከምዚኦም ዝኣምሰሉ ፓርክታት ምስፍሕፍሖም ብመንጽር ኣታዊ፣ ብመንጽር ጽባቐ ተሪእናዮ ዝለዓለ ረብሓ ኣለዎም። ኣብ ሃገርና ዝርከቡ ፓርክታት ዕድል ስራሕ ኣብ ምፍጣር ንኹሉ ማሕበረሰብ ክፍቲ ምዃኖም ድማ ኩሎም ዜጋታት ሃገርና ከም ድሌቶም ከይተሳቐቑ ንኽዘናግዑ ዕድል ዝፈጥር ባይታ ከም ዝኾነ እቶም ርእይቶ ወሃብቲ ይገልጹ። የስራ ዕድል ይፈጥራል። ዕድል ስራሕ ይፈጥር እዩ። ከም እትርእዮ እዚ ፓርኪ ንኹሉ ዘማእኸለን ምችው እውን እዩ። በዚ ምኽንያት ምስ ደቀይ እናመጻኹ ይዘናጋዕ እየ። ካብዚ ብዝሓለፈ ድማ ብደንቢ ጠመተ ተዋሂብዎ መስሕብ ቱሪዝም ብምዃን ኣብ ዕቤት ሃገርና ናይ ባዕሉ ኣሰር ከም ዘቕምጥ ርግጸኛ እየ። ኣብ መወዳእታ ፓርክታት ኣብ ምፍላጥ መንግስቲ ኮነ ሚድያ እጃሙ ከወፊ ከም ዝግባእ እቶም ርእይቶ ወሃብቲ ይገልጹ። ይሄ ነገር አሁን ላይ ስራ ጀምሯል። የተለያዩ ፓርኮችን እኛ ዞረን አይተናል። ኣብዚ ሕዚ እዋን ስራሕ ተጀሚሩ እዩ። ዝተፈላለዩ ፓርክታት ናይ ምርኣይ ዕድል ነይሩኒ። ብሞያይ ኢቨንት ኦርጋናይዘር ምዃነይ ምስ ፓርክ ዝመሓደሩ ኣካላት እናተዘራረብኩ ምድላዋት የሳልጥ እየ። እዚ ዝኾነሉ ምኽንያት ኣብ ሃገረይ እኹል ፓርክ ስለ ዘሎ እዩ። ሕብረተሰብ እውን ነዞም ፓርክታት ክሪኦም ክፈልጦምን ይግባእ። ምኽንያቱ ብትሑት መእተዊ ወይ ድማ ብናጻ እናኣተወ ከም ድሌቱ ከይተሳቐቐ ዝዘናጋዕሉ ቦታ ስለ ዝኾነ። እቲ ካሊእ ዘይተረዳእናዮ ፓርክታት ቤተ ንባብ ኣለዎም፣ ብዘይካ ዝተወሰኑ ፓርክታት። ስለዚ ነቶም ኣተሓባበርቲ እናሓተቱ የንብቡ። ሰዓት ጽሞና ተደልዮም እውን ፓርክ ምቹው መማረጺ እዩ። እንደዚህ አይነት ፓርኮች መኖራቸው ከምዚኣቶም ዝኣመሰሉ ፓርክታት ምህላዎም ብዙሕ ረብሓ ኣለዎ። መናእሰይ ኣብ ምህናጽ እውን ናይ ባዕሉ ኣበርክቶ ኣለዎ። ኣብ መወዳእታ ፓርክታት ኣብ ምፍላጥ መንግስቲ ኮነ ሚድያ እጃሞም ከወፍዩ ከም ዝግባእ እቶም ርእይቶ ወሃብቲ ገሊጾም። በመንግስት በኩል ደግሞ ይሄ ገና ብዙ አልታወቀም። ብወገን መንግስቲ እዚ ብዙሕ ኣይተፋለጠን። ብወገነይ ንስራሕ ኣጋጣሚ ኣብ ዝተዘዋወርኩሉ ሰዓት እየ ንህዝቢ ክፍቲ ከም ዝኾነ ምፍላጥ ዝኸኣልኩ። ሚድያ እውን ፓርክ ኣብ ምፍላጥ ከምዚ ከማኹም ኩሉ ሚድያ ክጽዕር ይግባእ። ኩሉ ማሕበረሰብ ፈሊጥዎ ንኽመጽእ ማለተይ እዩ። ዑደተኛታት ወጻኢን ውሽጢ ዓዲ ኣብ ግምት ብምእታው ዝህነጹ ቦታታት መዘናግዒ ግቡእ ግልጋሎት ኣብ ምሃብን ዕቤት ሃገርና ኣብ ምስላጥ ዘለዎም እጃም ዝለዓለ ምዃኑ ይፍለጥ። እንኳዕ ንቕነ ሓድሽ ዓመት ኣብጽሓኩም ኣብጽሐና። ቲቪ ዜና ትግርኛ ኣብ መጻኢ ሓድሽ ዓመት ምድላዋት ትምህርቲ 2016 ክድህስስ እዩ። ተጸበዩና። ኢትዮጵያ ኣባል ብሪክስ ምዃና ዘለዎ ኩለመዳይ ረብሓ ክንድህስሶ ኢና። ተጸበዩና። ሓድሽ ዓመት ሓድሽ ተስፋ ሰኒቕና ሕልምታትና ነግህደሉ ንኸውን ንምነ። ኢቲቪ ቋንቋ ትግርኛ። ዜና ዕዳጋ። ፎረም ኢንተርፕራይዛት ኣናእሽተይን ማእኸለዎትን ሕብረት ኣፍሪካ ኣብ ኣዲስ ኣበባ ተሳሊጦም። መበል ካልኣይ ፎረም ኢንተርፕራይዛት ኣናእሽተይን ማእኸለዎትን ሕብረት ኣፍሪካ ኣብ ኣዲስ ኣበባ ተኻይዱሎም። እቲ ፎረም ብዲፓርትመንት ቁጠባ፣ ንግድን ቱሪዝምን ሕብረት ኣፍሪካ እዩ ተሰናዲኦም። ብፍላይ ኣብ ጀመርቲ ፈጠርቲ ስራሕ መናእሰይ ብክእለትን ፈጠራ ስራሕን ንኽተባብዑ ዘኽእሉ ፖሊሲታት ንምቕራፅ ዝዓለመ ከም ዝኾነ ድማ ተሓቢሮም። እቶም ሰብ ሃፍቲ ኣብ ዝተፈላለዩ ኩባንያታት ኢንቨስት ንኽገብሩን ንምግባርን ካልኦት መዳርግቲ ኣካላት ነቶም ኢንተርፕራይዛት ደገፍ ንምሃብን ዘኽእል ከም ዝኾነ ድማ ተገሊጾም። ናብ ዜና